ሐርስ እበ ነጠ አሳስ ዲ እቅትሳድ ኤሪትርያ ቱ። 60 ምን ምእት ምን ሸዕብ ኤሪትርያ መናበረቱ ኩለ ዲ ሐርስ ተአተንክብ። ሐረስታይ ዐድና 70 ምን ምእት ናይ ሰነት እተዩ ምን ሐርስ ወለተርፈ 30 ምን ምእት ህዬ ንዋይ እብ አዝበዮት ወትጃረት እብ ሺቃት ለአተርቦ። ኢኮን ሕና ለእግል ዐቦት ለንስዔ ወንሳድር፣ ለትመንቀሻማ በእኑ አቡይ ካድር፣ ለትወለዳ ይገናድል ይገንደል እንደይታትብ፣ ቁሩብ ሰኔቱ ሌና ንትዓደይም ሐሻክብ። ለትወለደ ይገንድል እንደይታክብ፣ ቁሩብ ሰኔቱ ህሌና ንትዓደይም ሐሻክብ። ብዓብዩ ብምምሕዳር እዩ ዘመሓድረኒ። ምምሕዳር፣ ኣብቲ ምምሕዳር ኣካባቢታት ዘለዉ መሓደርቲ ኣካባቢ፣ ምስኦም ከኣ ኣለዉ ወከልቲ ናይ ሓረስቶት ኣለዉ፣ ወከልቲ ሓረስቶት ዝተመርጹ ነዚ ዘዋህድ ማለት እዩ። ሕጂ እቲኦም ኮርፖሬሽን ትራክተራቶም ሒዞም ጥራሕ እዮም ዝመጹ። እቲ ዘዋህድ ግን እቲኦም ወከልቲ ሓረስቶትን እቲ ምምሕዳር ብዓብዩ ከኣ ኣሎ ማለት እዩ። ነዊሕ ክረምቲ ወይ ድማ ደንጓይ ክረምቲ እንድሕሪ ሂብና፣ ተስፋ ንቆርጸሉ ጉዳይ የብልናን። ግን ኣብዚ እዋን እዚ ሓረስቶት እንታይ እዮም ክብል፣ እቶም ኣብ ሓጺር እዋን ክኣትዉ ዝኽእሉ ዘራእቲ ወይ ድማ እቶም ሓጺር ወቕቲ ዘለዎ፣ ዕድመ ዘለዎም ዘራእቲ ክዘርኡ። ዲመ ሰኔት ለልስዔ ወእምበል ዕርፍ ለልስዔ፣ ግብር እንዴ አመረ ወእምበል ህኮት ለልርዔ፣ መስተቅበሉ ለየምም አንዋር ፈጅር እግል ልርኤ፣ ሐቴ ተኹታተ ለትትሐዜ፣ ሐቴ ተኹታተ ለትትሐዜ ዲብ ዐውቴ። ሰእየትነ ውሕደትነ ንየትነ ይትሰተር፣ ሰእየትነ ኩሉ ምስል ዐቦት ንትባደር። ሕና ሸማት ዘመን ኢንትላሌ፣ ሕና ከማ ቀሽን ቀማጅሌ። ለበዝሐ ሐርስ ዲ ኤሪትርያ እብ ገበይ ለመድ በህለት አቦይ ነበሮይ ወእግል ዝላም ከረም ለልትጸበር ወራታት ሰበት ጋር ዲብ ለበዝሐ አቃሊም ዐድነ ዝላም ተአከረት ምን ገብእ አውመ ኢመጽአት ወከሽፈት ሐርስመ ምስለ ልውሕድ ወበዝሕ። እብሊ አሳስ እሊ መናበረት ሐረስታይ ዲ እሊ ሰበት ተአተንክብ ክል ወክድ እተይ እብ ዝላም ከረም ለትቀየስ። እሊ ህዬ ምጅተምዓት ሕግላን ሙነት እግል ኢልሳድፎም ለተአፈርህ ሓለት ተ። ሕና ከማ ቀሽን ቀማጅሌ። ሕና ሸማት ዘበን ንታሌ፣ ሕና ከማ ቀሽን ቀማጅሌ። ሕና ሸማት ዘመን ንታሌ፣ ሕና ከማ ቀሽን ቀማጅሌ። ሕና ሸማት ዘበን ንታሌ፣ ሕና ከማ ቀሽን ቀማጅሌ። ሕና ሸማት ዘመን ንታሌ፣ ሕና ከማ ቀሽን ቀማጅሌ። ሕና ሸማት ዘበን ንታሌ፣ ሕና ከማ ቀሽን ቀማጅሌ። ለበዝሐ ሐረስታይ ዐድና አስክ እላ ምን ናይ ለመድ ሐርስ ይአባረ። ኤሪትርያ ህዬ ዲብ ሽቢህ ሰቦት አው ሰሐራ ሰበት ትትረከብ ምን ዝላም ሌጠ እንዴ አተንከበት እግል ልትሐቀቅ ለቀድር ዐቦት ሐርስ ይሀላ። ወራታት ሐርስ ወራታት ድቁብ ክምሰልቱ ሸክ ምንመ ይህሌት፣ ልእሉ ብና ምድር ዝላም እንዴ አኬላልና ወቴክኖሎጂ ሐርስ እንዴ ትናፈዐና ዐመርናሁ ምን ገብእ፣ ላኪን ለታክያት እቅትሳድ ኤሪትርያ ላቱ ሐርስ እት ለሐጭረ ወቅት እግል ንጠውሮ ክምሰል እንቀድር ሸክ ይህላ። እለ ለሀትት ዕራይና ቱ፣ እለ ለሐርስ ብዕራይና፣ ቅሩብ ኸላ፣ ቅሩብ ኸላ፣ ቅሩብ ኸላ ኬፍ ነው እግል ምላእ ግራይና። ዲመ ሰኔት ለልስዔ ወእምበል ዕርፍ ለልስዔ፣ ግብር እንዴ አመረ ወእምበል ህኮት ለልርዔ፣ መስተቅበሉ ለየምም። እቶም ምስለ ብዙሕ ጅሁዶም ተሐት ወለዐል እት በዋቢር፣ እት መሳዐደት ናይ ሸዐብ እቱ ዐቢ ጅህድ ወዱ ሀለው። ወእስክ አዴመ ሄኒ እግል ሊደው ቱ። እብ ምን ትብለኒ፣ አሰቦሕ ሸዐብ መጦ ምነ ይአፈጥሮ እግለ ሸዐብ እግል ልጀይሆ፣ ወእግለ ሸዐብ እግል ለአስኑ፣ እግል ለሕረሶ፣ ወእግለ ሸዐብ ለጅሁደ ሸዐብ እግል ለአትምሞ፣ ያኒ ተሐት ወለዐል ልብሎ ሀለው። አዴመ፣ ድላመ ደለይም እኹር ዐለ። ወአልሐምዱሊላሂ ረቢ፣ ኩል ዶል ኢትረሰዐና። አዴ ደለይም ለልትሐመድ ደለይም ዋድቅ እቱ ሀለ ለአርድ። ለልትሐመድ ደለይም እብለከ እንደ ህሌኮ ሰለስ ዮም ማሻአላህ ወተባረከላህ ወሰላት ዐለ ነቢ እንደ ኢንሐርስ እብ ደለይም፣ ያኒ ኦሮከ ምን ቤቱ ፈጊር አበ። ወአዴ ለፉርሰት ለትረከበት እተ እዳርይነ ምነ ነአሻ አስክ ከትወቀለ ምስልነ ዮም እተ ዝራዓት ምስልነ ውዕላም ከም ሀለው። እሊ ልሀድድ ዕራይና ቱ እሊ ልሐርስ ብዕራይና ቅሩብ ሀላ፣ ቅሩብ ሀላ። ዲብ ኤረትርያ ለትፈናተ አካል ሐመሊት፣ ፈዋክህ ወተዋብ ንዋይ እግል ትሰርገል እቱ ለትቀድር አራዲ ርሒብ ተ። እሊ አራዲ እሊ ለበዝሐ ምኑ ካፊ ማይ ለይአለቡ ምንማቱ፣ መድገት ከረም ለዘልም ዝላም እንደ አኬላልካ ወቴክኖሎጂ ሐርስ እንደ ትናፈዕካ ዲብ ዘበናይ ሐርስ በደልካሁ ምን ገብእ፣ እብ ጽሑፋት እተይ እግል ትርከብ ምኑ ወደማነት ነብረ እግል ልትአከድ ስዱድ ኢኮን። ዲመ ሰኔት። ለፈርግ ብዶሕ ትትርእዩ እንደ ህሌከ ለፈርግ ለህይ የምክን 50 ጅነሕ ዶል ልብሉከ፣ ያኒ እሊ ሄኒ እብ 300 ለሐርስ ለሀለ። እብ 300 ፈርጎ ዐቢት ወብልኻስ እግለ ሸዐብ፣ ያኒ ሓጀት ረኪሰት እቅነ እብ ሕኩመታ ግትምጠ እሊ ዐበ ሐበንት። እብኒ ለህይ 50 ልብለከ እንደ ሀላ እሊ ፈርጉ፣ ያኒ 30 ጅነሕ፣ ፈርግ 20 ጅነሕ፣ ብከ 20 ጅነሕ የምክን ተጅብሌከ ቴራብ ኩሉ፣ ቴራብ ኩሉ ተመጢካ። ብዛዕባ እዚ ዘሎ ክራማት ከም ትሪእዎ ዘለኹም ጽቡቕ እዩ ዘሎ። ብጣዕሚ ዘሐጉስ እዩ ዘሎ ማለት እዩ። ብዛዕባ ነዚአን ትራክተራት ዝምልከት ብመንግስቲ ሓገዝ ዝተገበረ ከኣ ብጣዕሚ ዝምስገን እዩ። ኣብቲ ህዝቢ ዝጸንሐ ወጽዓ ንዑ ንምቅላል ብ300 ይካየድ ኣሎ። ኣብቲ ናይ ህዝቢ ዘሎ እዚአን እንተዘይህልዋ ነይረን እውን ክሳብ ክንደይ ይኸይድ ንዝብል ርዱእ እዩ ነይሩ። ክሳብ ከባቢ ብ1500፣ ብ1000 ቅርሺ እውን ኣይምተገላገልናን ነይርና ማለት እዩ። ሳላ እዚአን ብምህላወን ግን ንኹሉ ኣረጋጊኡ፣ ብ300 ናይዚአን ኮይኑ ብ700፣ ብ600 እውን ነተን ግሊ ጀሚሩ ኣሎ ማለት እዩ። ስለ ዝኾነ ግን እቲ ህዝብና ምስቲ ወጽዓ ዝነበሮ ምስቲ መንግስቲ ሓገዝ ተገይርዎ ዘሎ ብጣዕሚ ርትዓዊ ዝኾነ ኣካይዳ ኣብ ናጓ ስለ ዝተረኸበ ኣዝዩ እዩ ተሰሪዑ ዝርከብ። እዚ ኸኣ ከም እትሪእዎ ዘለኹም ማሕረስ ብሰፊሕ ተሓሪሱ ኣሎ። ካብ ንጅምሮ ካብ ወርሒ 6፣ ዕለት 8 ትሕትና ጀሚርና ሰለስተ ወርሒ ሙሉእ ጀሪፍና ገምጢልና ኣብ ዘራእቲ ኢና ኣለና ማለት እዩ። ሸማል ዘመን ይንታሌ ሕና ከም ኣቅሽን ቀማጅሌ እንደሌ። ሕና ሸማል ዘመን ይንታሌ ሕና። ምናተ አስክ እላ እባ እግል ኤረትርያ ለሳደፈ መታክል ወመጋድዕት ዲእለ ደረጀት ሐርስ እላ እግል ንብጻሕ ቃድራም ይህሌና። እትሊ እግል ንብጻሕ ወዲብ ሰነት ምን ሰለስ እተይ ወለዐል እግል ንኣቴ ጅህድ ወካድም ብዙሕ ለትሐዝየና ሀላ። ሕና ሸማል ዘመን ይንታሌ ሕና ከም ኣቅሽን ቀማጅሌ እንደሌ። ሕና ሸማል ዘመን ይንታሌ ሕና ከም ኣቅሽን። እቲ ናይ መንግስቲ እቲ ብልጭኡ ሲ ሓደ እቲ ዋላ እቲ ማሕረስ እውን ይፈላለ እዩ። እቲ ማሕረስ ይፈላለ። እቲ ናይ ግሊ ዝሓርስኦ ንሕና ንሓርሶን ሰማይን ምድርን እዩ። እቲ ማሕረሻ ናትና ናቶምን ይፈላለ እዩ። ካልኣይ እውን ምስቲ ክብሪ ናይ ነዳዲ ዝነበረሉ፣ ምስቲ ተዓጺዎ ዘሎ፣ ሕጂ እቲ ናትና ኣበርክቶ ዘለዎስ ቀሊል ኣይኮነን። ምኽንያቱ ንሕና እንተ ዘይንሕወሶ ነርና፣ እተን ናይ ግሊ ዋላ ይሃልዋ፣ ዋላ ኣብቲ ክብሪ እውን ኣበይ ምበጽሐ ኢልካ ኢኻ ትሓስብ። ሕጂ እሱ ንባዕሉ ሓደ ጥቕሚ እዩ። እቲ ንሕና ንገብሮ ዘለና ምስቲ ናይ ህዝቢ፣ ጽቡቕ ኣበርክቶ እዩ ዝኸይድ ዘሎ። እቲ ማሕረስ ከኣኒ ከምዚ ትርእይዎ ዘለኹም ዳርጋ ኣብ ምዝዛም ቀሪብና ኣለና ንብል። እዘን ተረተራት እዚኣን ወርሒ 6 ጀሚረን ኣብ ምግምጣል፣ ኣብ ምግምጣል ከለና ወርሒ 7 ከኣኒ ከምቲ ልሙድ ናይዛ ዓዲ እዚ፣ ወርሒ 7 እዩ ሕርሻ ናይ ዘርኢ ዝጅመር። ክረማት ስለ ዝደንጎየና ከኣኒ ቁሩብ ኣብ ምግምጣል ኣቲና። ምግምጣል ናይ ብጣዕሚ እዚኣን ተረተራት እዚኣን ሓጊዘናና እየን። ናይ ብጣዕሚ ከማን ንሰን እንድሕር ዘይህልዋ፣ እቲኣን ናይ ግሊ ዝበሃላ ዊን ናይ ውልቂ ብ700 ይበሃል ነይሩ። ንሰን ብ300 ስለ ዝኾና ከኣኒ፣ ንሰን ስለ ዝረኸብና ከኣኒ፣ ናይ 11 ምምሕዳር ተረተራት፣ እጃምና በጺሑና፣ ከም ስጋዕ ሎሚ ንሰርሕ ኣለና። ካልኣይ ኣነ ክብሎ ዝኽእል፣ እዚኣን ተረተራት እዚኣን ብግቡእ ይሰርሓ ኣለዋን። እቲኦም ኣውፈርቲ ከማን ምሳና ይተዓጻጸፉ እዮም፣ ንሰርሕ ኣለና። ሕርሻ ናተን ከኣኒ ትርእይዎ ኣለኹም፣ ከምዚ ዝሓርሳ ዘለዋ እየን። ዘራእቲ ስለ ዝደንጎየ፣ እቲኣን ተረተራት ሕጂ ውሒደናና። እቲኣን ዝስበራ ከኣኒ ቅያር፣ ቅያር ዝበሃል የሎን። ቅያር ዝበሃል ዋላ ናይ ምስማር ናይ ዓጀል ስለ ዘየሎ፣ እቲ ቅያራት ናተን ክመጽእ፣ ምስኣን እቲ ቅያራተን እንድሕር መጺኡ ዝሓሸ ነይሩ። ካብ ኩሉ ሕጂ ዝጽግም ዘሎ ነቲኦም ኣውፈርቲ ይኹን ንዓና ይኹን ነቲኦም መካኒክ፣ እቲ ቅያር ዝበሃል የሎን። ማኪና እንድሕር ተዓጢላ፣ ምቅያር የሎን፣ ኣለቡ ዲና ደው ኢልና ገለ ዝብሉ። ንሱ እዩ እምበር ጸገም ጽቡቕ ኣለና። ንሕና እዚኣ መካይን እንድሕር ዘይኮይና ነይረን፣ እቲ ጉዳይ መንግስቲ ሓጊዙ እዩ፣ ሂቡ እዩ። መካይን ከኣኒ ከምቲኣን ትሪኦ ዘለኹም ይሰርሓ ኣለዋ። እቲ ተነቒሉ ዘሎ ሕጂ እንተርኢናዮ 12,500 ሄክታር ኣብ ነቕሊ እዩ። እዚ 1,550 ሰዓት ብሄክታር ክንሪኦ ከለና 13,300። እለ ልሃትት ዕራይና፣ ትውልል ሓርስ ብዕራይና፣ ቅሩብ ኸላ፣ ቅሩብ ኸላ፣ ቅሩብ ኸላ፣ ኬፍ ውግል ምላእ ግራይና። አስክላ ሐረስታይና እብ ኩሉ እንክራቱ እብ አላት ሐሪስ ዘሪእ ናይ ጠቢዐት መታክል መታክያይ እግል ልግበእ ቀሶብ ህላ። ናይ ዮም ዓመት ሓለት ከረም ወካድም ሐረስቶት ዲብ አቅሊም ጋሽ በርካ ምን ግርበት ወርሕ ጁላይ እንደ አንበታ አስክላ ዲብለ አቅሊም ገብእ ለህለ መጅሁድ ሐሪስ ከረም ቀፎ ክምሰል መስል ዲብለ አቅሊም ዲብ ገሌ ባካት እንዴ በጽሐና ምስል መመቅርሐ ሽቅል ሐረስቶት ወእዳርይን ሓድጋም ህሌና። እቲ ስመይ ሳልሕ እስማዒል ይበሃል። ሓላፊ ኮርፖሬሽን ዘራእትን ጥሪትን ንኡስ ዞባ ጎሉጅ ማለት እዩ። እዚ ንነጥፎ ዘለና እዚ ነቲ ህዝቢ፣ ከምዚ ትርእይዎ ዘለኹም እቲ ክራማት ቁሩብ ድንጉይ ኢሉ ዋላ እንተጀመረ ሕጂ ጽቡቕ ስለ ዘሎ እቲ ናይ ባህርያዊ ቁሩብ ከደናጉየና እንተዘይኮይኑስ ንሕና ብጽቡቕ ንኸይድ ኣለና ኢና ንብል። ሰእየትና ዲብ ምድር ህሌት ወዲብ ዐስተር፣ ወሰእየትና እብ ቅልጭም ለህበትና ዲብ ትትቃጠር። ሰእየትና ውሕደትና ንየትና ይትሰተር። እት ኤረትርየ ዮም ዓመት ዝላም እንደ ደንገረት ምንመ መጽአት፣ እመት መዳድ ብእብ ብዝሔ ለሔሰት ክምሰልታ፣ እሊ እግል ኩሎም ዲብ ወራት ሐሬስ ከረም ለልትፈረሮ ሰእዮብ ለተህይብ ክምታ፣ ወእብሊ ለበዝሐ እግል ልትሐረስ ለወጅቦ አርድ ሐሬስ ሕሩስ ህላ። እሊ ህዬ፣ ካድም ሐረስታይ ምስል ለህሌት ከረም ወሰከ ምን ገብእ ፍገሪት ሰኔት እግል ትትረከብ ምኑ ክምሰል ቀድር ሸክ አለቡ። ሰእየትና እብ ቅልጭም ለህበትና ዲብ ትትቃጠር። ሰእየትና እት ውሕደት ንየትና ይትሰተር። ሰእየትና እት ኩሉ ምስል ዐቦት ንትባደር። ሕና ሸማል ዘመን ይንታሌ፣ ሕና ከማ ቅሽን ቀማጅሌ እንደሌ። ሕና ሸማል ዘመን ይንታሌ፣ ሕና ከማ ቅሽን ቀማጅሌ እንደሌ። ሕና ሸማል ዘመን ይንታሌ፣ ሕና እሊ ልኸድድ ዕራይና፣ ትውል ልሓርስ ብዕራይና፣ ቅሩብ ኸላ፣ ቅሩብ ኸላ፣ ቅሩብ ኸላ ኬር ውግል ምላእ ግራይና። እሊ ልኸድድ ዕራይና፣ ትውል ልሓርስ ብዕራይና፣ ቅሩብ ኸላ፣ ቅሩብ ኸላ፣ ቅሩብ ኸላ ኬር ውግል ምላእ ግራይና። ዲመ ሰኔት ለልስዐ ወእምበል ዕርፍ ለልስዐ፣ ግብር እንዴ አመረ ወእምበል ሕኮት ለልርኤ፣ መስተቅበሉ ለየምም አንዋር ፈጅር እግል ልርኤ፣ ሐቴ ተኹታተ ለትትሐዜ፣ ሐቴ ተኹታተ ለትትሐዜ ዲብ ዐውቴ። ኢኮን ሕና ለግል ዐቦት ለንስዔ ወንሳድር። ወረ ምነ ሕኩመት እብ አውለውየት ከድም ዲብ ለህሌት ጋርምን ለህሌት ትራክተራት ዲብ ወክድ ወጀዶት እብ ራትዕ ዐውል እግል ሐረስቶት ክድመት ሂበት ምስሉ ህዬ ወጂብ ወዲብ ወክድ ሐጪር እግል ልጥእ ለቀድር ዘሪእ ወጀዶት ወአከዶት ቱ። እቲ ማይ እውን ኣብ እዋን እዩ መጺኡ። ዝርጉሕ ካዩ ነይሩ እቲ ማይ። ዝርጉሕ ስለ ዝነበረ ግድን ኢኻ ክትዝርጋሕ። ክበዝሓስ ግድነት እዩ። ምክንያቱ ዝርጉሕ ስለ ዝነበረ ንኹሉ ኣብ እዋኑ ክትሃርሞ ስለ ዘለካ። ሕጂ ግን መስቲ ማይ ዘየለ ንኹለን ገፊጥካ እቲ ካልእ ቦታታት ከ? ምክንያቱ ፕሮጀክትታት ኣሎ ከም ዝብለካ ዘለኹ ዓመት ሙሉእ ኣይዕርፋን እየን እዘን ትራክተር እዚአን። ዓመት መመላእታ እየን ዝሰርሓ። ካብ ዞባ ደቡብ ጀሚርካ፣ በዓል ከርከበት በል፣ በዓል ኣፌምቦል በል፣ ኩሉ እዚ ናይ ፕሮጀክት ዘለዎ ቦታታት ብምሉኡ ካብ ነቕሊ ጀሚርካ ስጋብ ዘርኢ ኣይዓርፋን እየን። ካብ ወርሒ 5ን ወርሒ 6ን እቲ ናይ ጽድያ ጀሚሩ፣ ኣብ ወርሒ 6ን ኣብ ወርሒ 5ን ኣብ ገለ ገለ ቦታታት ጽቡቕ ዝናብ እዩ ነይሩ፣ ብፍላይ ኣብዚ ደቡባዊ ክፋል። በዓል ሙልቂ፣ ሻምብቆ፣ ላዕላይ ጋሽ፣ ገለ ክፋል መንሱራ ጽቡቕ እዩ ነይሩ። ኣብ ወርሒ 6ን 5ን ማለት እዩ። ኣብ ወርሒ 7 ግን እቲ ቀዳማይ ሰለስተ ሰሙን ናይ ወርሒ 7 ሓሊፉ እዩ ነይሩ ማይ። እቲ ትጽቢት ክመጸና ዝግብኦ ማይስ ኣይነበረናን ማለት እዩ። ደሓር ግን ካብ ዕለት 26 ጀሚሩ ክሳብ እዚ ሎሚ ጽቡቕ ማይ ሃሪ ማለት ዞባ ምሉእ ጽቡቕ ዝርግሐ ኣለዎ ማለት እዩ። እብሊ እግል ልትሐረስ ለወጅቦ አርድ ሐርስ እብ ተማም እንዴ ተሐረሰ ሐረስቶት ዲብ ብዕድ ወራታት ሐሾ ወግምበል እግል ልትዐደው ቃድራም ህለው። ሕና ሸማን ዘበን ንታሌ ወሕና ቀማ ቀሽን ቀማ ጅሌ። ሕና ሸማን ዘመን ንታሌ ሕና ቀማ ቀሽን ቀማ ጅሌ። አቅሊም ጋሽ ባርካ ወኦሮምና ክምሰል ካዝነት ሐርስ ኤረትርያ እንዴ ዐላብ ለልእነሱ አቅሊም ሰበት ገአ፣ ወራታት ሐርስ ምን ክፍለት ወሬሕ ጁን ሐረስቶት፣ አንፋር ውዛረት ሐርስ ወእዳርይን ኩሎም ዲብ መዳልየት ሐርስ ወአሳናይ ግርሆም እንዴ ትፈረረው ብርንቶ ሰበት ገብአው ለአትረከበ ትራክተራት ዲብ ወክዱ እምበል ለገአ ልግበእ መሻክል ዲብ ሸቁል እግል ልትፈረራ አቅድረዩ። ቁሩብ 210 ኣዝዩ ከቢድ እዩ፣ 210 ኣይደኖ። ባሮንቱ 110 ሃሪሙ ኣሎ። ከምኡ ሱሳታት ኣብ መንሱራ ኣሎ። ከርከበት እውን ርኢናዮ ዘይንፈልጥ ማለት ኣነ ካብ ዝፈልጦ ማለት እዩ፣ 77 ሃሪሙ ኣሎ። ድገ ከምኡ 34፣ ኣቑርደት ከምኡ 55፣ 56። ስለዚ ኣብዚኣ ዝሓለፈት ዳርጋ 48 ሰዓት እንበላ፣ 30ን ገለን ሰዓት ኣዝዩ ልዑል ንቡር ማይ ሃሪሙ ዘሎ። ጌና ሪፖርት ኣይበጽሓናን እምበር፣ ንኣብነት ኣብ ባሮንቱ ጉድኣት ደውረዶ ኣሎ፣ ኣብ ከብቲ ዝወሰደ ኣሎ፣ ኣጉዶ ድሃረመ ኣሎ። እዚ ቢንቶ እውን እንተርኢናዮ፣ ኣነ ካብ ዝፈልጦ ልዕሊ ቢንቶ ሓሊፉ ይፈልጥን እዚ ናይ ባሮንቱ። ኣብዚ ጥቓና ዝረኣናዮ ማለት እዩ። ኣብ ካልእ ኣሎ ኾን እቲ ሪፖርት ብሕጂ ጌና እቲ ማይ ጉልጅ ሪፖርት ኣይበጽሓናን። ምኽንያቱ ክሳብ ሕጂ እቲ ማይ ይሃርም ኣሎ፣ ክንወጽእ ኣይከኣልናን ስለ ዝበሉ ማለት እዩ። ስለዚ ምሉእ ሪፖርት ኣይመጸን ዘሎ እምበር፣ ክሳብ ሕጂ ይሃርም ስለ ዘሎ ኣዝዩ ብርቱዕ ማይ ምዃኑ ብዝሸፈነ ይኹን ብስፍሓት ጽቡቕ እዩ። ስለዚ ኣጠቓላላ ሙሉእ ጋሽ ባርካ እዩ። ሙሉእ ጋሽ ባርካ። ብዝርግሑ ይኹን ብክስታዩ ኣዝዩ ብዙሕ። እቲ ውሑድ ዝናብ ዝረክብ ነይሩ በዓል ከርከበት። ግን ሕጂ ኣዝዩ ጽቡቕ ኣሎ። 77 ዕለት 2 ለይቲ ሃሪሙ ኣሎና ክሳብ ወጋሕታ ማለት እዩ። ከምኡ ሻምብቆ፣ ባሮንቱ ርኢኹሞ፣ መንሱራ፣ ድገ፣ ኣቑርደት። ተደይ በጽሓና ናይ ጎሊት ምኽንያት ከኣ እዚ ዝበልኩኻ እዩ ማለት እዩ። ስቲል ክሳብ ሕጂ ይሃርም ኣሎ። እልል ኸድድ ዕራይና፣ ትውልል ሓርስ ብዕራይና፣ ቅሩብ ኸላ፣ ቅሩብ ኸላ፣ ቅሩብ ኸላ፣ ኬርና ውግል ምላእ ግራይና። እልል ኸድድ ዕራይና፣ ትውልል ሓርስ ብዕራይና፣ ቅሩብ ኸላ፣ ቅሩብ ኸላ፣ ቅሩብ ኸላ፣ ኬርና ውግል ምላእ ግራይና። ዲመ ሰኔት ለልስዐ ወእምበል ዕርፍ ለልስዐ፣ ግብር እንዴ አመረ ወእምበል ሕኮት ለልርኤ፣ መስተቅበሉ ለየምም አንዋር ፈጅር እግል ልርኤ፣ ሐቴ እግል ሐሽ ሊደው፣ እግል ሰኒ እግል ለሽቁሎም ለገርህ እግል ለአስኖ፣ አነ ለሐሽ ምን ገብእ፣ ወናይ በክቲፍ ምን ገብእ፣ ናይ አቂብ ምን ገብእ፣ ኩሉ ሰኒ እግል ገርሃ እግል መናፍጥ እግል አቶ ምንሽ አበ ነትፋኔ ይብሎ። እተን ገማግም ዓበይቲ ሩባታት ዘለዋ ግድን እዩ ጥንቃቐ ክገብር። ምኽንያቱ ከም ዝረኣኻዮ እዚ ናይ ባሮንቱ ልዕሊ ቢንቶ ተሓሊፉ ገለ ገዛውቲ ለኪሙ ኣሎ ግድን። ተሰነይ እውን ልዕሊ ቢንቶ ሓሊፉ ይበሃል ኣሎ። በዓል ተሰነይ ከዓ ናህና ማይ ጥራይ ዘይኮነ ካብ ከበሳ ስለ ዝኾነ ብሓፈሻ እተን ኣብ ገምገም ሩባ ዘለዋ ዓድታት ንጥሪቶም ይኹኑ ንነብሶም ጥንቃቐ ክገብሩ። ክረምቲ ከም ዝሪኦ ዘለና ብርቱዕ እዩ ዝመስል። ስቲል ሕጂ እውን ዝመጻና መስል ኣሎ። ሰሙን ዳርጋስ ኣየቋረጸን ዘሎ እዚ ማይ። ስለዚ ከምዚ ተቐጺሉስ ጥሪቶምን ነብሶምን ካብ ገምገም ሩባ ክርሕቁ ኣለዎም። ብውሕጅ እምበር ብኻልእ ጸገም ከለና። ናሽቱ ጭራታት ኣለዉ፣ ጉስነት ዕድመ ዝወርዱ ጥሪት ኣለዉ። ወዘተ ነዚ እዎ፣ ድልምታት ኣሎ። ድልምታት ኣሎ፣ ዲጋታት ኣለና፣ ብዙሕ ዲጋታት ዝስራሕ ዘሎ ዙርያ ራህያታት ኣለና። ንምሕንባስ ኢልካ፣ ንዝኾነ ምኽንያት ንደቂ ጓሶት ትሕቲ ዕድመ ከም ዝበልካዮ ጥንቃቐ ተግበሩ ጽቡቕ እዩ። የቐንየልና። መሬትና ወይ እቶም ሓረስቶት እንታይ ዝሓርሱ ካብ መጨረሻ ወርሒ ሰነ፣ ማለት ካብ ዕለት 25 ወይ 20 ሰነ ማይ ስለ ዝሃርም፣ ካብ ሽዑ ጀሚሮም እዮም ሓርሲ ዝሓርሱ። ኣብዚ ዓመት እዚ ግን እቲ ዝናብ ስለ ዝደንጎየ፣ ሓረስቶት ሰጊኦም ዳርጋ ክሳብ እዚ ሳልሳይ ሰሙን ናይ ወርሒ ሓምለ ብዙሕ ማሕረስ ኣይተኻየደን ክበሃል ይከኣል። ብጀካ ኣብ ፍሉይ ቦታታት ከምዚ ናይ በዓል ዓላይጋሽ፣ ናይ በዓል ሻምበቆ፣ እዞም ኣብ ወርሒ 6 መጨረሻ ወይ መጀመርያ ወርሒ ሓምለ ክሓርሱ ክኢሎም ማለት እዩ። እዚ ኸዓ ትራክተራት፣ ዋላ እተን ትራክተራት ከለዋ እቲ ሰብ ፈሪሑ፣ እቲ ሓረስታይ ምስቲ ዝናብ ስለ ዝተኣሳሰረ እቲ ማሕረስ ክሓርስ ኣይከኣለን። ድሕሪኡ ሕጂ ግን ሳልሳይ ሰሙን ናይ ወርሒ ሓምለ ጽቡቕ ዝናብ መጺኡ፣ እቲ ማሕረስ ይቕጽል ኣሎ። ኣብ ገለ ንኡሳን ዞባታት እውን ማሕረሶም ወዲኦም እቲ ዝነበሮም መደብ፣ ከምዚ ናይ ላዕላይ ጋሽን ናይ ሻምበቆ ዝነበሮም መደብ ብግቡእ ተሓሪሱ ተወዲኡ እዩ። ለዝያድ 44% ምን እተይ ሐርስ ለመልክ ወዝያድ 150,000 ሄክታር እግል ልትሐረስ እቱ ለቀድር አርድ ሐርስ እግል ኢልአትካርም ወሐረስቶት ህዬ አረይ ቀሎ ሰማስረ ትራክተራት እግል ኢልግበኦ ሕኩመት እብ ዐውል ራትዕ ትራክተራት ሕኩመት እንደ በጀደት፣ እት ዐዶታት ምን ሐረስቶት ለትፋገረው ልጃን እንደ አሰሰት ለሽቅል እምበል አትካራም ወእምበል ለገአ ልግበእ መታካር እግል ልትአንበት ቀድራ። እቲ ዝናብ ከምቲ ዝበልኮ ሕጂ እዩ ጀሚሩ ዘሎ፣ እቲ ዝሓሸ ዝናብ ዝበሃል። ሕጂ ኣብ መብዛሕትኡ ንኡሳን ዞባታት ማሕረስ ዳርጋ እንዳ ተወደአ እዩ ዝመጽእ ዘሎ። ኣብ ውሱን ከባቢታት ሕጂ እቲ ማሕረስ ዝቕጽል ዘሎ። ብፍላይ ሕጂ በዓል ጎሉጅ ክቕጽል ይኽእል፣ ጸገም የብሉን። ጎሉጅ ኩሉ ግዜ ካብ ሳልሳይ ወይ ሳልሳይ ወርሒ ሓምለ መጨረሻ ይጅምር፣ ክሳብ ዕለት 20 ወርሒ ነሓሰ ክቕጽል ይኽእል፣ ጸገም የብሉን። እቲ እኽሊ እውን ክኣቱ ይኽእል፣ ጸገም የብሉን። ካልእ ከኣ ነዚ ምስቲ ንሪኦ ዘለና እዚ ናይ ክሊማ፣ ዋላ እቲ ትንቢት ዘሎ ማይ ክሳብ ወርሒ 10 መጨረሻ ከም ዘሎ እዩ እቲ ናይ ሜትሮሎጂ ትንተና ዘሎ። ስለዚ ጸገም የብሉን፣ ክርከብ ይኽእል ዝብል ገምጋም እዩ ዘለና። እቲ ናይ ኣዝመራ ዝናብ እውን ደንጉዩ ስለ ዝመጸ፣ ክራማት ካብ መጀመርያ ወርሒ ሰነ ክሳብ መወዳእታ ወይ ድማ ክሳብ ዕለት 26 ወርሒ 7 ዝናብ ዳርጋ ኣይነበረን ኣብ ዞባ። ካብ ዕለት 26 ሰዓት 4 ከባቢ ጀሚሩ፣ እዚ ናይ ሓደ ሰሙን ዝኣክል ግን ብተደጋጋሚ ስጋብ ዘለናዮ ዕለት ዝናብ ሃርም ኣሎ። እቲ ሸፈነ ናይ ማሕረስ ኣብዚ እዋን እዚ ማሕረስ ክንውድእ እዩ ዝግባእ ነይሩ። ብዝኾነ ግን ምስ ድንጓይ ናይ ማይ ዝናብን ዋሕዲ ናይ ማሕረስ መሳለጥያን እቲ ማሕረስ ካብ 50% ንላዕሊ ኣይከድናን ኣለና፣ ግን እቲ ማሕረስ ይቕጽል እዩ ዘሎ። ስለዚ ኣብዚ ዓመት ብፍላይ እዚ ደቡባዊ ሸነኽ ካብ ምብራቓዊ ናይ ለጎ ዓንሰባ፣ ዞባ መልቁ፣ ሻምብቆ፣ ክፋል ናይ ሻምብቆ ማለት እዩ። እዚ በዓል ሰገግር ናይ በዓል እላላ ሻሃተ፣ ኣብ ላዕላይ ጋሽ ከኣ እዚ ደቡባዊ ክፋል ዝኾነ በዓል ምምሕዳር ከባቢ ሺላሎ፣ ሸሸቢት፣ ክሳብ ሃዳሙ ዘሎ፣ ከምኡ እውን ስጋብ እዚ ናይ በዓል ብሌንያ ኣብ ደረጃ ጉስያ ዝበጽሐ ዘራእቲ ኣለና። ካልእ እዚ ጎላጉል እዚ ማእከላይ ሰሜናዊ ክፋል ዝበሃል ሕጂ እዮም ዝዘርኡ ዘለዉ። እቲ ናይ ፖተንሻል ኤርያና ወይ ድማ ሰፊሕ ጎላጉል ወይ ማሕረስ ልዕሊ 50% ዝሽፍነልና ናይ ማሕረስ ንዞባ ጎለጅ ኣብዚ ሕጂ ማሕረስ ዘሎ። ሕጂ እቲ ወቕቲ ዘርኢ ናቶም እውን ካብ መጀመርያ ወርሒ ሓምለ ስለ ዝጅምር እቲ ዘርኢ ሕጂ ጀሚሮም ኣሎ። ድሮ ክሳብ 20,000 ሄክታር ሪፖርት ይመጽኡና ኣሎ። እቲ ማሕረስ ይቕጽል ኣሎ ማለት እዩ። ማይ ግን ኣብዘን ዝሓለፋ ሸውዓተ መዓልታት ቀጻሊ እዩ። ብዝርግሐ ይኹን ብመጠን ጽቡቕ ዝኾነ ዝናብ እዩ ዝሃርም ዘሎ። ብኡ መንጽር ከኣ እቲ ማይ ጽቡቕ ንዘራእቲ ይኹን ናይ መጋሃጫ ኣዝዩ ጽቡቕ ዝኾነ ዝናብ እዩ ዝሃርም ዘሎ። ሰእየትና ዲብ ምድር ህሌት ተዋዲብ ዐስተር፣ ወሰእየትና ኣብ ቅልጭም ለህበትና ዲብ ትትቃጠር፣ ሰእየትና ውሕደትና ንየትና ይትሰተ። ሐርስ ዔማት እተይና ሐቆ ለገአ ሐረሳይ ክል ዶል ፉፉይ እግል ልግበእ ወጅብ። ምን ገረቱ እንዴ ኢረይም እተዩ እስክ ዳንዳ ወመክዘን ባጽሕ እግል ልክደም ሀለ እግሉ። እሊ ሌጠ እንዴ ገብእ፣ ሐረስታይ ምስል ምኤምረት ወሰብ መቅደረት ሐርስ ተጃርብ ዲብ ልትባደል ወምክር ዲብ ነስእ ሐቆ ለከድመ እተዩ እግል ልዕቤ ወፍግሪት ተዕቡ እንዴ ረክበ ሰነት ታመት እግል ለአንብሮ ለቀድር ሙነት ወምን እሊ ወኬን ናይላ ዲብ ተዕቡ ለአፍገረዩ ማል እግል ልብለስ ሰድዩ። ሰእየትና ኩሉ ምስል ዐቦት ንትባደር። ሕና ሸማል ዘመን ይንታሌ፣ ሕና ከማ ቅሽን ቀማጅሌ እንደሌ። ሕና ሸማል ዘመን። ጽቡቕ፣ ትራክተራት ኩሉ ግዜ ከም ዝበልካዮ ናይ ግልን ናይ መንግስቲ ኣለዉ። ሕጂ እቲ ሓረስታይ ኩሉ ግዜ ብፍላይ እቶም ንኣሽቱ ሓረስቶት ዝበሃሉ እቶም ናይ መሰል ተጠቃምነት ዝጥቀሙ ናብ መንግስቲ እዮም ዝጽበዩ። ምክንያቱ መንግስቲ እውን ብድጎማ ንዖም እዩ ቀዳምነት ዝህብ። ሕጂ እተን ትራክተራት፣ እቲ መጀመርያ ቁሩብ ዋሕዲ ነይረን፣ ምክንያቱ ምስ ኣብ ደቡብ ከይደን ነይረን፣ ቁሩብ ደንጉየን። ምስ መጻ ግን ኣብ ኩለን ንኡሳን ዞባታት፣ ንኣብነት ሕጂ እቲ ናይ መንግስታዊ ትራክተራት ብኣርባዕተ ንቑጣታት እዩ፣ ሓንቲ ንቑጣ ካብዚ በዓል፣ ካብ መንሱራ፣ ኣቑርደት፣ መጎላ እያ ኣገልግሎት ትህብ። ኣብዚ ሕጂ ንኣብነት ከባቢ 22 ትራክተር ነይረን ኣብዚ ከባቢ ዝብለካ ዘለኹ፣ በዓል ኣቑርደት፣ በዓል መንሱራ። እታ ካልኣይቲ ንቑጣ ናይ በዓል ከርከበት፣ ፎርቶ፣ ድገ። እዚኣ እውን ከባቢ 27 ትራክተር ኣብኡ ተመዲበን ነይረን ማለት እዩ። እታ ሳልሰይቲ ንቑጣ ናይዚ ከባቢ በዓል ባረንቱ፣ ሻምበቆ፣ ላዕላይ ጋሽ ክሳብ ጎኝ ኣብዚ 45 ትራክተር ተመዲበን ኣገልግሎት ክህባ ጸኒሐን። እታ ራብዓይቲ እቲ ዝዓበየ ናይ በዓል ጎሉጅ እያ። ጎሉጅ፣ ተሰነይ፣ ሃይኮታ ኣብዚኣን 115 ትራክተር ተመዲበን ገና ይሰርሓ እየን ዘለዋ። ስለዚ በድምር መንግስታዊ ትራክተራት ኣብዚ ዞባና ኣብዚ፣ እቲ ናይ ሕርሻ ናይ ህዝቢ ተዋፊረን ዝነበራ 209 ትራክተራት ተዋፊረን ክሳብ ሕጂ በዓል ጎሉጅ ይሰርሓ እየን ዘለዋ። ኣብቲ ካልእ እውን ኣብ ገለ ገለ ክፋላት እቲ ማሕረስ ይቕጽል ኣሎ ማለት እዩ። ናይ ዮም ዓመት ከረም አስክ እላ ሐረስታይ ለተአተግኔዕ ሰእዮብ ለተህይብ ሰበት ተ፣ በርከት ትትወሰካ ወእተያ ዳንዳ ሰብር እግል ልግባእ ንተምኔ። ምናተ፣ ባልዒን ምስል ብዝሕ ዝላም እግል ልጥረው ሰበት ቀድሮ፣ ሐረስቶት ኩል ዶለቴኒ ምስል ለከስሶም ጀሃት ሐብሬ እት ልትባደሎ ሐቆለ ከድመው፣ ለመጽእ ባልዕ ዲብ ግራህ መደረት እንዴ ኢወዴ እግል ልትከረዕ ሰበት ቀድር፣ ክድመት ፍገሪት ትትረከብ ምኑ። ሐቴ ተኩታተለ ትትሐዘ ዲብ ዐውቴ። ኢኮን ሕና ለግል ከምቲ ዝበልኩኻ፣ እቲ ኣነ ኩሉ ግዜ እቲ ኣነ ናይ መንግስቲ ትራክተራት እንተዘይመፅአን ኩሉ ግዜ ናህሪ ናይ ዋጋ ኣሎ። ንሰን ምስ መጻ ግን እቲ ዋጋ ናብ ታሕቲ እዩ ዝወርድ። ሕጂ እቲ ናይ ግሊ ኩሉ ግዜ ዋጋ ንላዕሊ እዩ። ሕጂ ንኣብነት እዘን ትራክተራት ምስ ደንጓይ ቁሩብ ክሳብ 1000 በፂሑ ነይሩ ናይ ሰዓት ነተን ናይ ግሊ። እተን ትራክተራት ናይ መንግስቲ መፅአን በቦታ ምስ ሓዛ ግን ናብ 600 ንሓንቲ ሰዓት ወሪዱ ተወነክ እዩ ማለት እዩ። ናይ መንግስቲ ብ300 ናቕፋ እዩ ንሰዓት ማለት እዩ። ስለዚ እቲ ከምዚ ቀዳምነት ከዓ እቲ ነቶም ናይ 2 ሄክታር ወይ ናይ 1 ሄክታር እዩ ዝወሃብ። ሕጂ እዚኣ ፍልጥቲ እያ፣ እተን ናይ መንግስቲ ትራክተራት ኣብዘን ጥራሕ ክዋፈራ። ኣብ ምቕርሐን ኣብ ኣወዳድበአን ቀዳምነት ኣብ ምሃብ ተራ ናይ ኮሚኒቲ ከመይ እዩ? ማለት ሲ ባዕሎም ድዮም እቶም ኮርፖሬሽን ዝመሓድርዎ? ኣብዚ ዋላ ተራ ናይ ሕርሻ ይኹን ናይ ምምሕዳር ከመይ እዩ? እዋ፣ ኩሉ ግዜ ትራክተራት ዘመሓድሩ ብዓብዩ ምምሕዳር እዩ ዘመሓድረን። ምምሕዳር፣ እቲ ምምሕዳር ኣካባቢታት ዘለዉ መሓደርቲ ኣካባቢ፣ ምስኦም ከዓ ኣለዉ ወከልቲ ናይ ሓረስቶት ኣለዉ፣ ወከልቲ ሓረስቶት ዝተመርፁ ነዚ ዘዋህዱ ማለት እዩ። ሕጂ እቲኦም ኮርፖሬሽን ትራክተራቶም ሒዞም ጥራሕ እዮም ዝመፁ። እቲ ዘዋህድ ግን እቲኦም ወከልቲ ሓረስቶትን እቲ ምምሕዳር ብዓብዩ ከዓ ኣሎ ማለት እዩ። እዚኦም ዝዋሃድ ማለት እዩ። ስለዚ ብዙሕ ሓላፍ ዘላፍ ከይፍጠር ናይ መን ፃዕሪ የድሊ ማለት እዩ? እዚ ምውሃድ ናይ ኩሉ እዩ ዘድሊ። ብፍላይ ናይ ሓረስቶት ክጥንቀቑ ኣለዎም። ምኽንያቱ ዝኾነ ናይ ጌጋ ናይ ዋጋታት እንድሕር እዮም ቀጥታ ነቲ ምምሕዳር ክሕብሩ ኣለዎም፣ ወላ ነቲኦም ኮርፖሬሽን ክፈልጡ ኣለዎም ማለት እዩ። ለትትሐዘ ሐቴ ተኩታተ ለትትሐዘ ዲብ ዐውቴ። ኢኮን ሕና ለገል ወቕቲ ናይ ዘራእቲ ኦረዲ እኳ ሓሊፉ ክንብሎ ኣይንኽእል ኢና። ብፍላይ ኣብዚ ጋሽ ባርካ ምስ ደንጓዮ ክረምቲ እዩ ዝተኣሳሰር። ክረምቲ እንድሕሪ ዘንጉዩ፣ ከም ትንቢት እውን ክሳብ ወርሒ 11 ዘሎ ደሓን ዝኾነ ዝናብ ኣብ ኤርትራ ክህሉ ዝብል ትንቢት እዚ ናይ ኢጋድ ፎርካስቲንግ ስለ ዘሎ፣ ህዝቢ ተስፋ ቆርፅ የብሉን። እቲ ብዘለዎ፣ እቲ በቲ ፕላን ዘውፅኦ ወይ ድማ እቲ ውጥን ኣውፂእዎ ዘሎ ብኡ እቲ ማሕረስ ክቕፅል፣ ደንጓይ ክረምቲ ተልዩስ እቶት ናይ ምርካብ ተኽእሎ ልዑል ክኸውን እዩ። እቲ ንሕና ከምቲ ዝሓሰብናዮ ኣቐዲምና ክንዘርእ፣ ኣቐዲምና ወቕቲ ዘርኢ ወዲእናስ ኣብ ካልእ ደረጃ ክንሰግር እኳ እንተኾነ ኣብዚ እዋን እዚ፣ ምስ ማይ ዝተኣሳሰር ስለ ዝኾነ እቲ ንጥፈታትና ማይ ናይ ምህላው ተኽእሎ እውን ደሓን ዝኾነ ኣንፈት ወይ ድማ ተስፋ ስለ ዘሎ እቲ ማሕረስ እቶም ሓረስቶት ክሓርሱ ተስፋ ክቆርፁ እውን የብሎምኒ። ምኽንያቱ ምስ ደንጓይ ክረምትስ ደሓን ዝኾነ ዘራእቲ ክህልውና እዮም ዝብል ትፅቢት እዩ ዘለኒ። ሰእየትና ዲብ ምድር ህሌት ዲብ ዐስተር፣ ወሰእየትና እብ ቅልጭም ለህበትና ዲብ ትትቃጠር፣ ሰእየትና እት ውሕደት ንየትና ይትሰተር፣ ሰእየትና እት ኩሉ ምስል ዐቦት ንትባደር። ሐርስ ናይ በዋቢር ተማም ሀላ ምስልና፣ ወለበዋቢር ተመኖም ሰኒ ሀላ ምስል ናይ ትጃር 800 ሰዓት ሀሌት እቱ። ምኖም 300 እብ ንሐርስ ሀለን ተማም ሀለ። ላኪን ሐና ወለድላም ለበዋቢር ንት አካር እንደ መጤነ ምስለ ድላም ተአኺር ዋደትና ሀለ እንዲኮ ማሻአላህ ሰኒ ሀሌና። ሐራይ፣ ኣነ ሽመይ ኣደም እድሪስ ሕሴን እበሃል። ኮሚቴ ናይዚ ሕርሻ ምስዞም ወኪል ኮይነ ምስዞም ትራክተራት እየ ዝወፍር። ብልጫ ናይዘን ትራክተራት እዚአን እንተ ደኣ ክገልጽ ኮይነ፣ ሓደ ኣብ ዋጋ ኣብ ሰዓት 300 እዩ። ሓደ እውን ብሓደ ተጠሚረን ስለ ዝሓርሳ ኣሳልጦ ኣለወን። ቁሩብ ኣብቲ መጀመርያ ስለ ዝደንጎያና ምስቲ ናይ ክራማትን ምስቲ ናይ ኮሮና ሽግራት ኣብ ዕለት 28 ወርሒ 7 ስለ ዝመጻና፣ እቲ ህዝቢ እውን ኩሉ ንዓን ጽበ ስለ ዝነበረ፣ ጸገማት ናይ ዋሕዲ ኣጋጢሙና። ሕጂ ግን ምስኡ እነተጣባብና፣ ንሳቶም እውን ብዘይ ዕረፍቲ እነተመቃቀላ፣ ማለት ኣብ 02 ሓደ መዓልቲ፣ ኣብ 01 ከኣኒ ሓደ መዓልቲ፣ በብእብረ እናሰርሓና ክሳብ ሕጂ ጽቡቕ ንሰርሕ ኣለና ማለት እዩ። ምኽንያቱ ምስ ዘሎ ዘይምንቅስቃስ እውን እተን ናይ ውልቂ ከምቲ ዝድለ ክዓማሉ ስለ ዘይክእላ፣ ዋላ እንተተዋፊረን እውን ነቲ ህዝቢ ልዕሊ ዓቕሙ ክፍሊት ከኽፍላ ስለ ዝኽእላ፣ ጠለብ ናይ ትራክተር መንግስቲ ኣዝዩ ኣገዳሲ እዩ ዝብል ጠለባት ኢና ኣቕሪብና ኢልና። ብዝኾነ እቲ ጠለብና እተን ትራክተራት መብዛሕትአን ኣብ ዞባ ደቡብ ስለ ዝኸዳ ኣብ እዋኑ ክመጻና ኣይከኣላን ማለት እዩ። ስለዚ እቲ ንሕና ንሓርሶ ብናይ መንግስቲ ትራክተራት፣ ብናይ ውልቂ ትራክተራት፣ ዝበዝሐ ከኣ ብያታዊ ማሕረስ እዩ ማለት እዩ። እቲ በረኽቲ ቦታታት ዝበሃል ብዘይካ ዝጎላጉል ናይ ያታዊ ወይ ድማ በዞም እንስሳታት ተጠቒሞም እዮም ዝዘርኡ። ስለዚ እቲ ማሕረስ ወላ ይደንጉ ሸፈነ እንድሕር ኣልይዎ፣ እቲ ብፍላይ ምኽንያቱ መናብሮ ናይ ሓረስቶትና ክልተ ነገር ዘጣመረ እዩ። በቲ ናይ ሕርሻ፣ በቲ ከዓ ምስ እንስሳ ዝተኣሳሰር ስለ ዝኾነ፣ እቲ መግሃጫ እንተደልዲሉ እውን ሓደ ዓብ ዓወት እዩ ማለት እዩ። ለትወለደ ይገንድል እንዳይታክብ፣ ቅሩብ ሰኔቱ ህሌና ንትዓደዮም ሓሻክብ። ዮም ዓመት ዲብ ክለ ኤረትርያ ምድት ለህሌት ከረም ሰእዮብ ለተይብ ታ። እብሊ ዲብ አቅሊም ጋሽ ባርካ ሕሩስ ዛለ አርድ ኩሉ እግል ልትሐረስ ዘወጅቦ ምንመ ኢገብእ፣ ለሕሩስ ሀላ እተይ እግል ለሀብ ኩሉ እብ ሕበር እግል ልክደም ለአስህል። እለ ሐረስቶት ቀደም ሐርስ ወዲብ ኢን ሐርስ እግል ልውደዎ ለወጅቦም ካድም እግል አደቅቦ ለአስህሎም። ኸላ ቅሩብ ኸላ ኬርና ወግል ምላእ ግራይና። እለ ልሀድድ እቲ ብዝሒ ናይዚ ሄክታራት እዚ 334 ክኸውን ከሎ፣ ካብኡ 243 ተሓሪሱ፣ 91 ሄክታር ድማ ካይተሓርሰ ክሳብ እዛ ሰዓት እዚኣ ኣሎ ማለት እዩ። ምስኡ ኣዛሚደ ክገልጾ ዝደሊ፣ እዚ ግራት እዚ ካብ ተሓርሰ፣ ሓደ ብመጀመርያ ክጉሰ ኣለዎ፣ ካልኣይ ክጽሄ ኣለዎ፣ ካልኣይ ጥሪት፣ ብዝሒ ጥሪት ስለ ዘሎ ኣብዚ ከባቢ፣ ኣብ ውሽጢ ዓዲ እውን ስለ ዝኾነ፣ ተኸበ ስለ ዝኾነ፣ እዚ ሄክታራት እዚ ብግቡእ ሓላዋ ክግበረሉ ክሳብ እታ መጨረሻ እታ ቃንጫ ትኣቱ፣ እዚኣ ሎባዋይ የመሓላልፍ ማለት እዩ። ሕጂ ድማ ኣብ ሓሸንኪት ጀሚርና ነርና፣ እቲ ክራማት ቁሩብ ደንጉዩ ነይሩ። ሕጂ ብጣዕሚ ጽቡቕ ይቕጽል ኣሎ። እቲ ስራሕ እውን ብጣዕሚ ከም ትሪእዎ ዘለኹም ብጣዕሚ ጽቡቕ ዝቕጽል ዘሎ። እቲ ክራማት ቁሩብ ደንጉዩ ነይሩ። ሕጂ ግን እቲ ጽቡቕ ስለ ዘሎ እቲ ወቕቲ፣ እቲ ሓረስታይ እውን ወቕቲ ከይሓልፎ ኣብ ምጉያይ ዘሎ። ንሕና እውን ማዕረ ማዕሪኡ ኢና ንጓየ ዘለና፣ ደኺምና ከይበልና ለይትን ቀትርን ንሰርሕ ኣለና። ሰብ ሓረስታይ ምስዚ ናይዚ ኮረና ገለ ዘለዎ ግዜ ተጸጊሙ ኩሉ ጽጉም እዩ ዘሎ። ንሕና ድማ ናብቲ ሓጊዝኖ ንጉያ ገለ ጌርና ንሕግዞ ማለት እዩ። ኣብ መወዳእታ ተሓጒሱ ገለ ክትሪኦ ከለኻ እቲ ሰብ ከኣ ዕግበት ይስምዓካ።